ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ከመይ ተምስዩ? ሰዓት 9 ኣኺሉ ሎሚ 14 መጋቢት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቂ ነጥብታቱ እፍልም። ምምሕዳር ዞባ ማእከል ኣብ 2024 ኣስታት 31 ሚልዮን ናቕፋ ብምስላዕ መሰረታዊ ጽገና ጽርግያታት ኣካይዱ። መበል 50 ዓመት ዝኽሪ ግፍዕታት መግዛእታዊ ስርዓት ደርግ ኣብ ወኪ ተኻይዱ። ኣብ ንኡስ ዞባ ሃይኮታ ልምዓት ጀራዲን ዕድላት ሽቕለት ኣብ ምፍጣር ልዑል ኣስተዋጽኦ ይገብር ኣሎ። ኣብ ዜናታት ሃገራት ወጻኢ፣ ቁጠባ ኣህጉር ኣፍሪቃ ኣብዚ ዓመት እዚ መጠናዊ ዕቤት ከመዝግብ ከም ዝኽእል ተኣሚቱ። ቻይናን ሩስያን ኣብ ልዕሊ ኢራን ጸኒዑ ዘሎ በይናዊ ዘይሕጋዊ እገዳታት ኣሜሪካ ክለዓል ጸዊዐን። ኤውሮጳዊ ሕብረትን ደቡብ ኣፍሪቃን ቁጠባዊ ዝምድናኦም ንምድንፋዕ ስምምዓት ተፈራሪሞም። ዝርዝር ዜና። ክፍሊ ህንጻዊ ልምዓት ምምሕዳር ዞባ ማእከል ኣብ 2024 ኣስታት 31 ሚልዮን ናቕፋ ብምስላዕ ኣብ ዝተፈላለዩ ከባቢታት ከተማ ኣስመራ መሰረታዊ ጽገና ጽርግያታት ኣካይዱ። ወኪል ኤሪና ናዝሬት በይን ዘዳለቶ ትሕዝቶ ሳምራይት ሊቭዮ ከተቕርቦ እያ። ክፍሊ ህንጻዊ ልምዓት ዞባ ማእከል ኣብ ዝሓለፈ ዓመት 31 ሚልዮን ናቕፋ ብምስላዕ ኣብ ኣስታት 11 ኪሎ ሜተር ናይ ቅጥራን ጽርግያታት ከተማ ኣስመራ መሰረታዊ ጽገና ኣካይዱ። ኣብ 2024 ካብ ዝተጸገነ መስመራትን ከባቢታትን መዕረፊ ኣውቶቡስ ዕዳጋ ሓሙስ፣ ካብ ደንበ ሰምበል ክሳብ መወዳእታ ሰምበል፣ ካብ መዕርፎ ነፈርቲ ክሳብ ሆስፒታል ኦሮታ፣ ከባቢ ማእከላይ ቤት ጽሕፈት ሚኒስትሪ ሕርሻ ካብ ባሕቲ መስከረም ክሳብ ጎዳይፍ፣ መስመር ቪላጆ ዓዲ ሰግዶ፣ ከምኡውን መስመር ማይ ተበናይ፣ ከባቢ መስጊድ ካልእን ከም ዘጠቓልል ሓላፊ ጨንፈር ካልኣይ ደረጃ ጽርግያታት ኢንጂነር ምስግና እስቲፋኖስ ገሊጹ። ብፍላይ ኣብቲ መወዳእታ ሳልሳይ ርብዒ ዓመት ናይ 2024 ኣዝዩ ሰፊሕ ስራሓት ናይ ጽገና ጽርግያ፣ ናይ ቅጥራን ጽርግያታት ተሰላሲሉ። ብሓፈሻ ካብቲ ሒዝናዮ ዝነበርና መደባት፣ ኣብ 2024 ሒዝናዮ ዝነበርና መደባት፣ ኣስታት 75 ሚእታዊት ኣተግቢርና ንብል ማለት እዩ። እቶም ጽገና ዝተኻየደሎም ከባቢታት፣ መዕረፊ ኣውቶቡስ ዕዳጋ ሓሙስ፣ ናይ ባጽዕ ንብሎ መዕረፊ ኣውቶቡስ ወይ መዋፈሪ ኣውቶቡስ፣ እቲ ናይ ናብ ኩለን ከባቢ ዓታት መዋፈሪ ዝጥቀምሉ ዘለዉ ታሕተዋይ ክፋል እቲ መዕረፊ ኣውቶቡስ፣ ኣብቲ ከባቢ ዘለዉ ጽርግያታት፣ ናብኡ መገብቲ ዝኾኑ መንገድታት ብምልኦም ኣብ መጀመርያ ናይ 2024 ካብ ዝተሰላሰለ ስራሓት እዩ። ኣብቲ ዳሕረዋይ ክፋል ናይቲ ዓመት ከኣኒ፣ ብዓቢኡ ካብ ደንበ ሰምበል ናብ መወዳእታ ሰምበል እንዳ ኪዳነ ምህረት ዝበጽሕ መስመር፣ ምሉእ ብምሉእ ከም ዝጽገን ተገይሩ። ብኻልኣይ ደረጃ ኣብ ዝተፈላለየ ጎደናታት ካብ ኤርፖርት ኣትሒዝካ ክሳብ ከባቢ ሆስፒታል ኦሮታ፣ ከባቢ ሚኒስትሪ ሕርሻ፣ ካብዚ ካብ ባሕቲ መስከረም ኣትሒዝካ ንጎዳይፍ ዝኸይድ መስመር ከኣኒ፣ መጠናዊ ጽገናታት ተኻይዱ ማለት እዩ። ብድሕሪኡ ኣብ መስመር ቪላጆ ዓዲ-ሰጉዶ መሰረታዊ ዝኾነ ጽገና ገና ብኸፊል ዘይተወደአን ክፋል ኣለዎ። ዝበዝሐ ክፋሉ ግን መሰረታዊ ዝኾነ ናይ ኣስፋልት ወይ ከዓ ናይ ቅጥራን ጽገና ተኻይዱ ማለት እዩ። ካብኡ ቀጺሉ ኣብ መስመር ማይ ተመናይ እውን ብኸፊል ተኽፊኡ ዝነበረ ክፋል ዝተሰርሐ ክፋል ኣሎ። ኣብ ከባቢ እንዳ ማርያም መስጊድ ዓቢ ኣዝዩ ኣኽፊኡ ዝነበረ ኣሸጋሪ ኮይኑ፣ ኣብ ኣሸጋሪ ኩነታት ዝነበረ መንገድታት ክጽገን ተኻኢሉ። እቲ ስራሕ ብምውሃድ ክፍሊ ህንጻዊ ልምዓት፣ ኩባንያ ስፔኮ፣ ፕሮጀክት ዓዲ ሃሎ፣ ከምኡውን ክፍሊ ማይን ረሳሕ ፈሳስን ዞባ ማእከል ከም እተሰላሰለ ድማ ኣብሪሁ። ንኣስተዋጽኦ ናይቲ ዝተጸገነ ጽርግያታት ብዝምልከት ኢንጂነር ምስግና፣ ብሰንኪ ምብልሻው ተቋሪጹ ዝጸንሐ ኣገልግሎት ህዝባዊ መጓዓዝያ ኣብ መስመራት ዓዲ ሰጉዶን ሰምበልን ዳግም ምጅማሩን ተገልገልቲ መስተርሆ ከም ዝፈጠረ ብምጥቃስ፣ ኣብ ምዕቃቡን ዝጎደለ ኣብ ምምላእን ኣበርክቶ ክገብሩ ተላብዩ። እቲ ኣስተዋጽኦ ናይቲ ምጽጋን ጽርግያ ማለት ርኡይ እዩ፣ ብቐሊሉ ዝግመት ኣይኮነን። ክሳብ መስመራት ኣውቶቡስ ተቋሪጹሉ ዝነበረ ከባቢታት እዩ ብፍላይ ሰምበል፣ መስመር ዓሰግዶ ገለ ተኢልናሲ ነዋርሕ ዝኣክል ናይ ኣውቶቡስ ኣገልግሎት ደው ኢሉሉ ዝነበረ ኩነታት በፂሑ ነይሩ። ኣብዚ ግዜ እዚ ኣዝዩ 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 ፅቡቕ ውፅኢት ተራእዩ ኣሎ። እቲ ህዝቢ ከዓኒ ልዕሊ ዝኾነ መስተርሆት ረኺቡ ኣሎ ማለት እዩ። ምክንያቱ ኣብ ከቢድ ኩነታት ብፍላይ ናይ መጓዓዝያ፣ ንህዝባዊ መጓዓዝያ ከዓ ናይ ውልቂ ጥራሕ ዘይኮነስ ህዝባዊ መጓዓዝያ ክሳብ ደው ኢሉሉ ዝነበረ ኩነታት ተፈጢሩ ስለ ዝነበረ ናይ ብሓቂ ኣብ መስተርሆት በፂሑ ኣሎ። ዝተረፈ ከባቢታት ኣለና። እሱ ከዓ ከምኡ ከነብፅሖ ተስፋ ንገብር ማለት እዩ። ክፍሊ ህንፃዊ ልምዓት ዞባ ማእከል ጎኒ ጎኒ ምስራሕን ምፅጋን ናይ ቅጥራን ፅርግያታት፣ ኣብ ምስራሕን ምፅጋን መንገዲ ኣጋር ከምኡውን ኣብ ምፅጋንን ምትካልን ምልክታት ትራፊክ እውን ከም ዝነጥፍ ይፍለጥ። ናብ ካልእ ዜና ንሰግር። መበል 50 ዓመት ዝኽሪ ግፍዕታት መግዛእታዊ ስርዓት ኢትዮጵያ ብወኪ ብ13 መጋቢት ተዘኪሩ። ኣብቲ ዕለት ግድያት ካብ ዝተቐትልሉ ክሳብ ኣስከሬኖም ዓሪፉሉ ዘሎ ቦታ ሰልፊ ህዝብን ተምሃሮን ክካየድ እንከሎ፣ ኣብ ሚኒስትሪ ዞባዊ ምምሕዳር ዋና ዳይሬክተር ክፍሊ ማሕበራዊ ኣገልግሎት ገዲም ተጋዳሊት ሰማይነሽ ኪሮስ ንዝኽሪ ሰማእታት ኣኽሊል ዕምበባ ኣንቢራ። ሰራዊት ስርዓት ደርግ ብ13 መጋቢት 1975 ኣብ ልዕሊ ነበርቲ ወኪ ብዘካየዶ ኣረሜናዊ ግፍዒ፣ ትሽዓተ ደቂ ኣንስትዮ ዝርከቦም 34 ንጹሃን ዜጋታት ብኣልማማ ብምቕታል፣ 195 ኣባይቲ ከም ዘቃጸለ ሰነዳት ታሪኽ የነጽሩ። ኣብቲ ናይ ዝኽሪ መደብ ኣመሓዳሪ ምምሕዳር ከባቢ ወኪ ኣቶ ጊላ ሚካኤል ተኽለማርያም ኣብ ዘስምዖ ቃል፣ ጸላኢ ካብ 1975 ክሳብ 1991 ኣብ ወኪ ብዘካየዶ ግፍዕታት ብጠቕላላ 61 ንጹሃን ዜጋታት ከም ተቐትሉ፣ 23 ድማ ከም ዝሰንከሉ ኣብሪሁ። ገዛእቲ ስርዓታት ኢትዮጵያ ኣብ ልዕሊ ንጹሃት ኤርትራውያን ታሪኽ ይቕረ ዘይብሎ ግፍዕታት ከም ዝፈጸሙ ዝገለጸ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ እቲ ናይ ዝኽሪ መደብ ንምሕዛንን ንምስቁርቋርን ዘይኮነ፣ እቲ ብጸላእቲ ዝተፈጸመ ንኸይርሳዕን መንእሰያት ብግቡእ ንኽፈልጥዎን ዝዓለመ ምዃኑ ኣረዲኡ። ኣብ ንኡስ ዞባ ሃይኮታ ኣብ ኣስታት 4000 ሄክታር ብመስኖ ዝካየድ ልምዓት ጀራዲን ዕድላት ሽቕለት ኣብ ምፍጣር ልዑል ኣስተዋጽኦ ይገብር ከም ዘሎ ሞያውያንን ኣመሓደርትን ይገልጹ። ወኪል ኤሪና ተስፋኣለም ሰለሙን ዘዳለዎ ጸብጻብ ስቲፋኖስ ግርማይ። ኣብ ንኡስ ዞባ ሃይኮታ ኣብ ገማግም ሩባ ጋሽ ዝካየድ ልምዓት ጀራዲን ካብ ዝተፈላለየ ከባቢታት ንዝመጹ ዜጋታት ናይ ሽቕለት ዕድል ኣብ ምፍጣር ኣስተዋጽኦ ይገብር ኣሎ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ኣብ ዝሃቦ ሓበሬታ፣ ኣብ ምምሕዳራት ከባቢ ኣለቡ፣ ጉርሱብ፣ ፌስኮን ሓውሲ ከተማ ሃይኮታን ዝርከብ ሰፋሕቲ ጀራዲን ንነበርትን ካብ ካልእ ከባቢታት ንዝመጹ ዜጋታትን ብቐጥታን ብተዘዋዋርን መንገዲ ዕድላት ፈጢሩ ከም ዘሎ ብምግላጽ፣ ኣልማዕቲ ጀራዲን ፍርያቶም ብዓይነትን መጠንን ንምዕባይ ብዕቱብ ክሰርሑ ተላብዮም። ኣብቲ ንኡስ ዞባ ብጠቕላላ ኣስታት 4000 ሄክታር ብመስኖ ዝለምዕ መሬት ክህሉ እንከሎ፣ እቲ 1036 ሄክታር ካብኡ ብማሕበር ጋሽ ሰቲት ኣግሮ ኢንዱስትሪ፣ ዝተረፈ ድማ ብ70 ሓረስቶት ብግሊ ከም ዝለምዕ ዝጠቐሰ ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ፣ ኣብ 2024 ጥራይ 100,000 ኩንታል ሽጉርቲ፣ 6000 ኩንታል ፍረታትን ኣስታት 2500 ኩንታል ጣፍን ከም እተሓፍሰ ገሊጹ። እዞም ቀንዲ እዞም ሕርሻታት ዝርከብሎም ቦታታት ብዓቢኡ ሩባ ጋሽ ኣሎ። ገማግም ሩባ ጋሽ፣ እዚ ክልል ሓርማዝ ኣውጺእካ ትሕቲ ክልል ሓርማዝ ዘሎ ማለት እዩ። ኣብዚ ከባቢ ሃይኮታ ዘሎ፣ እዚ ዓቢ ቢንቶ መእተዊ ናይ ሃይኮታ ዘሎ ከባቢ ሩባ ግራሻ እውን መጠነ ንእስ ዝበለ ስፍሓት ዘለዎም ጀራዲን ኣለዉና። ካልእ ኣብ መእተዊ ቢንቶ ናይ ኣለቡ ንረኽቦ ሩባ ንመረብ ዝሕወስ እውን ኣብ ገማግሙ እውን ብርክት ዝበሉ ጀራዲን ኣለዉና ማለት እዩ። ብሓፈሻ ክረአ ከሎ ንኡስ ዞባ ሃይኮታ ብልምዓት ኣሕምልትን ፍረታትን ኣዝያ ተጠቃሲት ንኡስ ዞባ እያ። ብደረጃ ሃገር ምጻእ ዋላ ብደረጃ ዞባ። ኣልማዕቲ ጀራዲን ጎኒ ጎኒ እቲ ኣብ ምምላእ ቀረብን ምፍጣር ናይ ሽቕለት ዕድላትን ዝጻወትዎ ዘለዉ ተራ፣ ንነፍሶምን ከባቢኦምን ዘረብሕ ኣገባብ ክኽተሉ፣ ብማሕበር ተጠርኒፎም ክሰርሑ፣ ማይን ጸዓትን ዝቑጥብ ሜላታት ልምዓት ከተኣታትዉ፣ ኣብ ፍርያቶም ዓይነታዊ ለውጢ ክገብሩ፣ ከምኡውን ኣብ ውሱን ወቕቲ ተመሳሳሊ ምህርቲ ናይ ምፍራይ ልምዲ ከወግዱ መኺሩ። ኣልማዕቲ ብወገኖም ፍርያቶም ብምዕባይ ኣብ ዕዳጋታት ከባቢኦም እወታዊ ኣበርክቶ ንምግባርን ዕድላት ሽቕለት ንምስፋሕን ኣበርቲዖም ከም ዝሰርሑ ብምርግጋጽ፣ ሸቶኦም ብዝግባእ ንምውቃዕ ሞያውን ንዋታውን ደገፍ ክግበረሎም፣ ከምኡውን ፍርያቶም ብቐጥታ ናብ ተጠቃማይ ዘብጽሕሉ መሸጢ ማእከል ክፍቀደሎም ሓቲቶም። እቲ ካባና ወሲዱ ናብ ህዝቢ ዝሸጦ ኩሉ ግዜ ቅሙጥ መኽሰብ ኣለዎ። እስኻ ግን ኣብ ጣልዓ ኢኻ ትኣቱ። ሎሚ ሓሲራ እያ እንድያ፣ ኣኽ፣ እንታይ እሞ፣ ባናና 2 ቅርሽን ፈረቓን ዝሸጥናሉ እዋን ኣሎ። 3 ቅርሺ ንኪሎ ዝሸጥናሉ እዋን ኣሎ። ነቲ መስተይ እውን ኣይዓጹን እዩ። ሽጉርቲ ጻዕዳ ከማን ፈቲነ ነይረ። ባዝንጃን ፈቲነ ነይረ። በርበረ ፈቲነ ነይረ። ኩሉ ግዜሲ እንታይ ፈቲነ? መፈተኒ እንድሕር መጺእካሲ ሓንቲ ህክታር ፈቲነ። ስርናይ ሕጂ፣ እዚ ስርናይ ቅድሚ ዓሚ ቁሩብ ዘሪአ ነይረ። ርእየ ከምኡ ዓወተላ እየ። ፈሊጠ ገይረያ። ሕጂ እንደገና ሕጂ 5 ህክታር ገይረያ ኣለኹ። ኩሉ ግዜ መፈተኒ እንድሕር ጌርካ ከይኣብዛሕኻ ትዓወት ኢኻ። ሓይሊ ናተይሲ ኣብ ገረብ ደልየ ኣለኹ። ኣኖ ኣራንሺ እንድሕር ገይረ፣ ግሬን እንድሕር ገይረ፣ ለይሙን እንድሕር ገይረሲ፣ ንሱ ንመጨረሽታ ድሕሪ 4 ዓመት፣ 5 ዓመት ንስኻ ተዓዊትካ ኣለኻ ማለት እዩ። ሰብ ኣብ ህዝባዊ ምዝገባ እናበረኸ ከም ዝመጸ ተሓቢሩ። ወኪል ኤሪና ተስፋንኪኤል ገብረየሱስ ንዘዳለዎ ጸብጻብ ህልልቲ ሃብተማርያም ከተቕርቦ እያ። ኣብ ዞባ ዓንሰባ ኣብ ኣገዳስነት ህዝባዊ ምዝገባ ዝጸንሐ ኣፍልጦ እናበረኸ ይመጽእ ከም ዘሎ ዋና ዳይሬክተር ክፍሊ ስታቲስቲክስን ጂኦግራፋዊ ስርዓት ሓበሬታን ኣቶ ማህተም ኣስቀላዊ ሓቢሩ። ንኣገዳስነት ህዝባዊ ምዝገባ ኣብ ምርግጋጽ ጽፉፍ ሓበሬታን ምቕርሐ ጸጋታትን ብምጥቃስ፣ ኣብ ርሑቕ ገጠራት ከይተረፈ ጽፉፍ መዝገብ ነባርነት፣ ናይ ክብሪ መዝገብ፣ ከምኡውን ሰነዳት ቃል ኪዳንን ካልእን ከም ባህሊ እናሰረጸ ይመጽእ ምህላዉ፣ ዕላማ እቲ ክፍሊ ኣብ ምስማር ዓቢ ኣስተዋጽኦ ከም ዘለዎ ገሊጹ። ነባርነትካ ምጽፋፍ፣ ናይ ስድራ ቤትካ ህላዌ ምጽፋፍ፣ ክብሪ መዛግብቲ ናይ ውላድ፣ ኪኖ ናይ ውላድ ሓሊፉ ወላ ናይ ገዛእ ርእሱ ምሓዝ እውን ሕጂ ከም ባህሊ እናተኣታተወ እዩ ዝኸይድ ዘሎ። ወላ ኣብቲ ርሑቕ ገጠራትና ከይተረፈ ሸሃደት ሚላድ ሓዘለይ እኮ ኢሉካ ካብ ርሑቕ ገጠር ዝመጽእ። ንምንታይ እንድሕር ኢልካ ይጠቕመኒ እዩ ንኹሉ እዩ ዝብለካ። እቲ ጥቕሙ እውን ብግብሪ ይሪኦ ስለ ዘሎ። ኣብ ውሽጢ ሃገር ዘሎ ጥራይ ዘይኮነ፣ ዋላ እቲ ኣብ ደገ ዝቕመጥ ሕብረተሰብና እውን ካብዚ ዞባ እዚ ዝኸደ ብመንገዲ ስድራ ቤቱ ኣቢሉ ኩሉ ክብሪ መዛግብቲ ዘይሓትት የለን ሎሚ። ስለዚ እቲ ኣፍልጦ ኣዝዩ እናዓበየ እዩ ዝኸይድ ዘሎ። ኣብ ቀዳሞት ክልተ ኣዋርሕ ናይ 2025 ልዕሊ 2400 ናይ ክብሪ መዝገብ ተሰሪሑ ከም እተዓደለ፣ ልዕሊ ክልተ ዕጽፊ ናይዚ ድማ ኣብ መስርሕ ከም ዘሎ ብምብራህ፣ ምስ ናይ ዝሓለፈ ዓመታት ክነጻጽር ከሎ ዓቢ ገስጋስ ይምዝገብ ምህላዉ፣ ኣብ ንኡስ ዞባታት ዝጸንሐ ኣተሓሕዛ ድማ እናተመሓየሸ ከም ዝመጸ ኣረዲኡ። ብፍላይ ናይ ወሊድ ምዝገባ ጽቡቕ ይስጉም ከም ዘሎ ዝሓበረ ኣቶ ማህተመ፣ ኣብ 2023 ኣስታት 3 ሚእታዊት ዝነበረ፣ ኣብ 2024 ናብ 6 ሚእታዊት ክብ ብምባሉ፣ ናብቲ 14 ሚእታዊት ሽቶ ንምብጻሕ ተስፋ ዘስንቕ ምዃኑ ኣብሪሁ። ጽፉፍ ናይ ህዝቢ ዴሞግራፊያዊ ሓበሬታ ክህልወካ እንድሕር ኮይኑ፣ ጽፉፍ መዝገብ ናይ ህዝቢ ክህልወካ ኣለዎ። ጽፉፍ ናይ ህዝባዊ ምዝገባ ስራሓት ከኣ ክህልወካ ኣለዎ። እዚ እንድሕር ኣለካ፣ መጠነ ወሊድ ፈሊጥካ ኣለኻ ማለት እዩ። መጠነ ሞት ፈሊጥካ ኣለኻ ማለት እዩ። ከምቲ ቅድም ኣቢልና ዝበልናዮ፣ ካብቲ ማሕበራዊ ምትእስሳሩ ናይ መርዓ ሓበሬታ ኣለካ፣ ናይ ፍትሕ ሓበሬታ ኣለካ፣ ነቲ ናይ ካልእ እውን ሓበሬታ ኣለካ ማለት እዩ። ስለዚ እዚ ሓበሬታታት እዚ ዘይብልካ እንድሕር ኮይኑ፣ እንታይ ኢኻ ክትገብር ትኽእል? ኣብ እቲ ሕብረተሰብካ እውን ኣፍልጦ የብልካን ማለት እዩ። ክትሰርሕ ይከኣል ይኸውን፣ ግን ከምቲ ጽፉፍ ሓበሬታ ሃልዩካ ትሰርሖ ኣይክኸውን እዩ ማለት እዩ። ስለዚ ስርዓት ናይ ዳታ ቤዝ ዝጸፈፈ መልክዕ ክህልወካ ኣብዚ እዋን እዚ፣ ብፍላይ ኣብዚ ምዕቡል ዓለም ንብሎ ዘለና፣ ኣዝዩ ወሳኒ እዩ። ብዘይ ጽፉፍ ሓበሬታ ናይ ህዝቢ ዝኾነ ዓይነት ስራሕ ንኽትሰርሕ፣ ፖሊሲ ንኽትሕንጽጽ፣ መደባት ንኽተውጽእ፣ ዘውጻእካዮም መደባት ንኽትግምግም፣ ውጽኢት ስርሖም ብምዕባይ ድዩ ብምጉዳል ክትፈልጥ ኣይትኽእልን ኢኻ ማለት እዩ። ስለዚ ናይ ህዝቢ መዝገብን ናይ ክብሪ መዛግብትን ብግቡእ ኣወሃሂድካ ምስራሕ ኣብዚ እዋን እዚ እቲ ወሳኒ እዩ። ቤት ጽሕፈት ህዝባዊ ምዝገባ ኣብ ከረን ጥራሕ ምህላዉ ዝፈጥሮ ጻዕቂ ስራሕን ምድንጓይን ገለ ካብ ዝረአ ጸገማት ከም ዝኾነ ብምግላጽ፣ ናይ ስልጠና መደባት ምዕባይ፣ ምትእትታው ዘመናዊ መሳርሒታት፣ ምስፋሕ ቤት ጽሕፈት ህዝባዊ ምዝገባን ካልእን ካብ ናይ መጻኢ መደባት ከም ዝኾነ ኣፍሊጡ። ኣቶ ማህተመ ኣብ መወዳእታ፣ ምህላው ጽፉፍ ዳታቤዝ ናይ ሓደ ውሱን ትካል ንጥፈት ከም ዘይኮነ ብምሕባር፣ ኩለን ዝምልከተን ኣካላት ብሓፈሻ፣ ትካላት ጥዕና፣ ትምህርትን ምምሕዳራትን ድማ ብፍላይ ምትሕብባረን ከዛይዳ ተማሕጺኑ። ቅነ ውዳበታት መንእሰያት ኣብ ምብራኽ ንቕሓትን ኣፍራይነትን ዓቢ ኣስተዋጽኦ ስለ ዘለዎ፣ ልዑል ኣቓልቦ ክወሃቦን ብውህደት ክስራሓሉን ብ11 መጋቢት ኣብ ሰንዓፈ ኣብ ዝተኻየደ መዛዘሚ ስነ ስርዓት መዘኻኸሪ ቀሪቡ። ንቑሕን ውፉይን ተቐባሊ ሕድሪ መንእሰይ ንምኹስኳስ ዝተፈላለየ መደባት ይውደብ ከም ዘሎ ዝሓበረ ሓላፊ ሃማመተ ኣብቲ ንኡስ ዞባ ኣቶ ሃብተኣብ ነጋሲ፣ ተራን ተሳትፎን ወለዲ ክዓዝዝ ተላብዩ። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ብወገኑ፣ ንኣገዳስነት እቲ ቅነ ብምንጻር ዕላምኡ ድሕሪ ምብራህ፣ ሕብረተሰብን ኣካላት መንግስትን ሓላፍነት ወሲዶም ክደፍኡሉ ኣተሓሳሲቡ። ውዳበ ሓይሊ ይፈጥር፣ ሓይሊ ድማ ናይ ምትግባር ብቕዓት ከም ዘረጋግጽ ዝጠቐሰ ኣቶ ግርማይ፣ ቅነ ውዳበ ሃማመተ ብቐንዱ መንእሰያት ንሓድሕዶም ተመክሮ ክለዋወጡ፣ ሓሳባቶም ከዋህዱን ሌላ ክፈጥሩን ሰፊሕ ዕድል ስለ ዝኸፍት፣ መንእሰያት ባህግታቶምን ድሌታቶምን ንምስማር ጻዕርታቶም ከሕይሉ ተላብዩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ ሃማመተ ዝንባለታትን ድሌታትን መንእሰያት ኣለልዩ ንዝወስዶ ዘሎ ተበግሶታት ሞጊሱ። ኣብቲ ኣጋጣሚ ኣብ ሻምናይ ክፍሊ ጽቡቕ ውጽኢት ንዘመዝገቡ ሽልማት ዒንዳማሶ ክወሃብ ከሎ፣ ኣብ ዝተኻየደ ውድድራት ንዝተዓወቱ ሽልማት ተዓዲሉ። ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ደጊመ ብኽብሪ ይዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ሃገራት ወጻኢ። ቁጠባ ኣህጉር ኣፍሪቃ ኣብዚ ዓመት እዚ መጠናዊ ዕቤት ከመዝግብ ከም ዝኽእል ውድብ ሕቡራት ሃገራት ኣሚቱ። ብመሰረት እቲ ውድብ፣ ኣብ ዝሓለፈ ዓመት 3.7 ሚእታዊት ዝነበረ ጃምላ ሃገራዊ እቶት ኣፍሪቃ፣ ይቕሬታ፣ ጃምላ ኣህጉራዊ እቶት ኣፍሪቃ ኣብዚ ዓመት እዚ ናብ 3.8 ሚእታዊት ክብ ክብል ከም ዝኽእል ተፈሊጡ። እቲ ኣሃዝ ኣብ 2026 ናብ ልዕሊ 4 ሚእታዊት ክዓቢ ተኽእሎ ከም ዘሎ ድማ ክኢላታት ቁጠባ ኣሚቶም ኣለዉ። ይኹን እምበር፣ እዚ ክምዝገብ ከም ዝኽእል ዝግለጽ ዘሎ መጠን ዕቤት ውዱን ስለ ዘይከውን፣ ኣብ ቁጠባዊ ገስጋስ እታ ኣህጉር እወታዊ ለውጢ ከምጽእ ከም ዘይክእል እቶም ክኢላታት ይጠቕሱ። ኣብ 2024 በስታት 3.2 ሚእታዊት ዝዓበየ ቁጠባ ዓለም፣ ኣብዚ ዓመት እዚ ብ3.3 ሚእታዊት ክዓቢ ከም ዝኽእል ይእመት። ክሊማዊ ምምዝባል፣ ጸጥታዊ ቅልውላዋት፣ ከምኡ እውን ንግዳዊ ማሕንቖታት ካብ ጠንቅታት ቁጠባዊ ምንቁልቋል ዓለምና ምዃኖም ይግለጽ። ህዝባዊት ሪፓብሊክ ቻይናን ሩስያን ኣብ ልዕሊ ኢራን ጸኒዑ ዘሎ በይናዊ ዘይሕጋዊ እገዳታት ኣሜሪካ ክለዓል ጸዊዐን። እተን ሃገራት ነዚ ጻውዒት እዚ ዘቕረባ፣ ሎሚ 14 መጋቢት ኢራን ኣብ እተረኸበትሉ ኣብ ከተማ ቤጂንግ ኣብ ዘካየድኦ ዝርርብ እዩ። በይናዊ እገዳታት ካብ ቀንዲ ጠንቂ ምትፍናን ኣሜሪካን ኢራንን ኮይኑ ከም ዘሎ ዝጠቐሳ እተን ሃገራት፣ እቲ እገዳ ክለዓል፣ ፍልልያት ንምጽባብ ድማ ክልታዊ ምትእምማን ዘለዎ ዘተ ክካየድ ኣዘኻኺረን። ኢራን ብጉዳይ ኒውክሌሳዊ መደባታ ኣብ 2015 ኣሜሪካ ምስ እትርከበን ሽዱሽተ ሓያላን ሃገራት ስምምዕ ከም ዝኸተመት ዝዝከር እዩ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ጸኒሓ ኣላ። መንግስቲ ኣሜሪካ ትማል 13 መጋቢት እውን ንጽላት ነዳዲ ኢራን ዒላማ ዝገበረ ሓድሽ እገዳ ከም ዘጽደቐ ዝፍለጥ እዩ። መንግስቲ ኢራን እቲ ስጉምቲ ማሕበረ ቁጠባዊ ገስጋስ ሃገሩ ንምኹላፍ ዝተወስደ ምዃኑ ብምግላጽ ብትሪ ኮኒንዎ ኣሎ። ኤውሮጳዊ ሕብረትን ሪፓብሊክ ደቡብ ኣፍሪቃን ቁጠባዊ ዝምድነአን ንምድንፋዕ ዝሕግዝ ስምምዓት ተፈራሪመን። እቲ ስምምዕ ፕሬዚደንት ኮሚሽን ኤውሮጳ ኡርሱላ ቮን ደር ላየን ዝመርሓቶ ላዕለዋይ ልኡኽ ኤውሮጳዊ ሕብረት ብ13 መጋቢት ምስ ፕሬዚደንት ሰሪል ራማፎዛ ኣብ ከተማ ኬፕ ታውን ኣብ ዘካየዶ ዝርርብ እዩ ተበጺሑ። ክልቲኦም ወገናት ቁጠባዊ ሽርክነቶም ንምድንፋዕ፣ መጠን ንግዳዊ ምልውዋጥ ክብ ከብሉን ፍርያት ጸዓት ንምዕባይ ብሓባር ክሰርሑን ምዃኖም ኣፍሊጦም። ከም ኣካልቲ መደብ ክልቲኦም ወገናት ኣብ ደቡብ ኣፍሪቃ ናይ ልዕሊ 5 ቢልዮን ዶላር ወፍሪ ክገብሩ ዘኽእሎም ውዕል ከቲሞም ኣለዉ። ኤውሮጳዊ ሕብረትን ሪፓብሊክ ደቡብ ኣፍሪቃን ኣብ ምቅላስ ክሊማዊ ለውጢ ከም ዝተሓጋገዙ ኣብቲ ርክብ ኣፍሊጦም። ኣብ ጉዳይ ንግዲ ምስ ኣሜሪካ ዘይተቓደወ ዘሎ ኤውሮጳዊ ሕብረት፣ ቅልጡፍ ቁጠባዊ ገስጋስ ምስ ዘርእያ ዘለዋ ካልኦት ሃገራት ስምምዓት ይኽትም ከም ዘሎ ይግለጽ። እቲ ሕብረት ኣብ ዝሓለፈ ቀረባ መዓልታት ምስ ህንዲ ቁጠባውን ንግዳውን ስምምዓት ከም ተፈራረመ ዝዝከር እዩ። ከም ዝፍለጥ ንደቡብ ኣፍሪቃ ብጉዳይ ፖሊሲ ናይ ሕርሻ መሬት እትኸስስ ኣሜሪካ ነታ ሃገር ክትገብሮ ዝጸንሐት ረድኤት ከም ተቋርጾ ገሊጻ እያ። በዚ ድማ ዲፕሎማስያዊ ዘይምቅዳው ክልቲአን ሃገራት ብኣሉታ ተጸልዩ ከም ዘሎ ይሕበር። ዝኸበርኩም ተዓዘብቲ፣ ዕለታዊ ዜና ንምዝዛም ቀንዲ ነጥብታቱ ክደግመልኩም። ምምሕዳር ዞባ ማእከል ኣብ 2024 ኣስታት 31 ሚልዮን ናቕፋ ብምስላዕ መሰረታዊ ጽገና ጽርግያታት ኣካይዱ። መበል 50 ዓመት ዝኽሪ ግፍዕታት መግዛእታዊ ስርዓት ደርግ ኣብ ወኪ ተኻይዱ። ኣብ ንኡስ ዞባ ሃይኮታ ልምዓት ጀራዲን ዕድላት ሽቕለት ኣብ ምፍጣር ልዑል ኣስተዋጽኦ ይገብር ኣሎ። ኣብ ዜናታት ሃገራት ወጻኢ፣ ቁጠባ ኣህጉር ኣፍሪቃ ኣብዚ ዓመት እዚ መጠናዊ ዕቤት ከመዝግብ ከም ዝኽእል ተኣሚቱ። ቻይናን ሩስያን ኣብ ልዕሊ ኢራን ጸኒዑ ዘሎ በይናዊ ዘይሕጋዊ እገዳታት ኣሜሪካ ክለዓል ጸዊዐን። ኤውሮጳዊ ሕብረትን ደቡብ ኣፍሪቃን ቁጠባዊ ዝምድና ንምድንፋዕ ስምምዓት ተፈራሪሞም። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊ ፊልም ዘሩባቤል መበል 25 ክፋል ስዒባ ክትቀርብ እያ። ብወገነይ ግን ሰላም።